ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልማዓንቲ መደበይ ከኣቱ ኣብ ናይ ልማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልማዓንቲ መደበይ ዘልዕሎ ንልብኹም ዝጎድኡ ኣብ ዕለታዊ መነባብሮኹም ኣብ ዕለታዊ ምንቅስቓሳትኩም ትሰርሕዎም 10 ሓደገኛ ልምድታት ክንርኢና ክትነብሩ እንተደሊኹም እዞም 10 ልምድታት እንተዘይጥፊእኹም ናይ ሞት ሓደጋ ከጋጥመኩም ይኽእል እዩ። ልብና ከም ዝፍለጥ ኣብ ሙሉእ ሰውነትና ጠቐምቲ ኒውትረንት ከምኡ እውን ኦክሲጅን ናብ ሴላትናን ናብ ቲሹናን ዘብፅሕን ንርስሓት ካብ ሰውነትና ዘውግድ ንምንባር ዘድልየና ኣገዳሲ ኦርጋን እዩ። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ተምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ካብቲ ቅድም ኢለ ዝሓበርኩልኩም ብተወሳኺ ልብና ንምንቅስቃስ ደምና ኣብ ውሽጢ ሰውነትና ንዘለው ፈሳሲታት ከምኡውን ናይ ኤሌክትሮላይትስ መጠን ዝሕልወልና እዩ። ልብና ንህይወትና ብጣዕሚ ኣገዳሲ ነገር እዩ። ኣብ ውሽጢ ሰውነትና ንዘለው ኩሎም ክፋላት ሰውነትና ከምኡውን ምንቅስቃሳትና ዝሕግዝን ዝቆፃፀርን እዩ። ጥዕኑ ዝሓለወ ልቢ እንተዘይሃሊና ክንነብር ኣይንኽእልን። ስለዝኾነ ንልብና ዝጎድኡ ከምኡውን ናይ ልብን ብለድ ሴላትን ከምኡውን ካርዲዮቫስኩላር ሕማማት ከምኒ ናይ ልቢ ድኻም፣ ስትሮክ፣ ናይ ልቢ ስራሕ ጠጠው ምባል ዝኣመሰሉ ሕማማት ዘቃልዑና ኣብ ዕለታዊ ምንቅስቃሳትና ንሰርሖም ልምድታት ኣለው። ስለዚ ቀፂለ ዝሕብረልኩም ጎዳእቲ ልምድታት ክትገድፍዎም ኣለኩም። እቲ ቀዳማይ ሽጋራ ምትካኽ እዩ። ሽጋራ ምትካኽ ንልቢ ካብ ዝጎድኡ ልምድታት እቲ ቀዳማይ እዩ። ናይ ቡምባታት ደምና ስለ ዝጎድእን ናይ ልቢ ህርመትናን ከምኡውን ጸቕጢ ደምና ንኽውስኽ ስለ ዝገብር ኣብ ውሽጢ ደምና ንዘለው ናይ ኦክሲጅን በዝሒ ይቕንሶ እዩ። እዚ ድማ ናይ ደም ምርጋእ የቃልዕና እዩ። ሽጋራ ምትካኽ ናይ ሳንባ ካንሰርን ካልኦት ናይ መተንፈሲ ኣካላትና ጉድኣት ስለ ዘብፅሕ ናብ ሓደጋ የእትወና እዩ። ሽጋራ ምትካኽ እንተቋሪፅና ናይ ልብና ጥዕና ናይ መተንፈሲ ኣካላትና ጥዕና እውን የውስኾ እዩ። ከምኡውን ናይ ካርዲዮቫስኩላር ሕማማት ሓደጋ ይቕንሰልና እዩ። ስለዚ ሽጋራ ምትካኽ ምንባር እስካብ ዝደለኹም ደው ክተብሉ ኣለኩም። ኣብ መበል ካልኣይ ንሪኦ ልምዲ ድማ ስፖርታዊ ምንቅስቃሳት ዘይምስራሕ እዩ። ስፖርታዊ ምንቅስቃሳት ዘይምስራሕ ንሕማም ልቢ ተቓላዕነትና የውስኾ እዩ። እዚ ድማ ናብ ሩጉዲ፣ ጸቕጢ ደም፣ ናይ ኮሌስትሮል መጠን ምውሳኽ፣ ናይ ሽኮር ሕማም ምቅላዕ ከምኡውን ምሕባጥ የቃልዕልና እዩ። ስፖርታዊ ምንቅስቃሳት እንተሰሪሕኩም ድማ ልብኹም ጥዕኑ ዝሓለወ ስርሑ ንክሰርሕ ይሕግዞ እዩ። ናይ ጸቕጢ ደምና ኮሌስትሮል በዝሒ እውን ይቕንሶ እዩ። ምዝዋር ደምና ኖርማል ንክኸውን እውን ይገብር እዩ። ከምኡውን ናይ ደም ምርጋእ እውን ከይንቃላዕ ዝከላኸለልና እዩ። ንዓበይቲ እንተነኣሰ ኣብ ሓደ ሰሙን 150 ደቂቕ ኤሮቢክ ወይ ድማ ካልኦት ስፖርታዊ ምንቅስቃሳት እንተትሰርሑ ይሕበር። ኣብ መበል ሳልሳይ ንሪኦ ድማ ናይ ሰውነት ክብደት ምውሳኽ እዩ። ካብ ዓቐን ንላዕሊ ምርጓድ ኣብ ልብኹም ጸቕጢ የሕድር እዩ። ምክንያቱ እንታይ እዩ? ንደም ናብ ሙሉእ ሰውነትኩም ንምዝውዋር ልቢ ዝበለፀ ክሰርሕ ኣለዎ። ካብ ዓቐን ንላዕሊ ሩጉዲ ንኮሌስትሮል፣ ንሕማም ሽኮር፣ ንስሊፓፊንያ ናይ ምቅላዕ ዕድልና እውን የውስኾ እዩ። እዚኦም ድማ ንልብና ዝጎድኡ እዮም። ስለዚ ክብደትኩም ምቕናስ፣ ናይ ኮሌስትሮል በዝሕኹም ንምቕናስ፣ ሽኮር በዝሒ ንምቕናስ ከምኡውን ናይ ካርዲዮቫስኩላር ሕማም ስግኣት እውን ዝቕንሰልኩም እዩ። ኣብ መበል ራብዓይ ንሪኦ ድማ ጥዕና ዘለዎ ምግብታት ዘይምብላዕ እዩ። ብቕብኣት፣ ብፋት፣ ብጨው፣ ብሽኮርን ዝበዝሖም ምግብታት ምብላዕ ናይ ኮሌስትሮል በዝሒ፣ ናይ ጸቕጢ ደም፣ ናይ ሽኮር በዝሕን ኣብ ሰውነትና የውስኾ እዩ። እዚ ድማ ንልብና ዝጎድእ እዩ። ልብና እንተተጎዲኡ ድማ ስርሑ እንተዘይሰሪሑ እውን ናይ ሞት ሓደጋ የጋጥመኩም እዩ። ስለዝኾነ ብፍሩትን ብቬጅቴብልን ዝበዝሖ ኣመጋግባ እንተትለምዱ ዝበለፀ ንናይ ልቢ ጥዕና ዝጠቕመኩም እዩ። ኣብ መበል ሓምሻይ ንሪኦ ድማ ኣብዚሕኩም ኣልኮል ምስታይ እዩ። ካብ መጠን ንላዕሊ ኣልኮል ትሰትዩ እንተኮይንኩም ህርመት ልብኹም፣ ጸቕጢ ደምኩም
ትራግሊስላይድ በዝሕን ከምኡውን ናይ ኣርቲሚያስ ሓደጋ ብምውሳኽ ንልብኹም ዝጎድእ እዩ። ኣርቲሚያስ ማለት ጥዕኑ ዘይሓለወ ህርመት ልቢ ማለት እዩ። ህርመት ልብኹም ብልዑል መጠን ክውስኽን ብልዑል መጠን ክቕንስን ይኽእል እዩ። እዚ ድማ ኣርቲሚያስ ንብሎ እዩ። ስለዚ ኣብዚሕኩም ኣልኮል እንተዘይትሰትዩ ይምረጽ። ኣብ ሓደ መዓልቲ ንደቂ ኣንስትዮ 1 ብርጭቆ እንትኾን ንደቂ ተባዕትዮ ድማ 2 ብርጭቆ ምስታይ ጉድኣት የምጽን። ናይ ኣልኮል ኣወሳስዳኹም ምቕናስ ንልቢ ጥቕሚ ዘለዎ እዩ። ናይ ደም ምርጋፅ ፀገም እውን ንምክልኻል ዝሕግዘኩም እዩ። ኣብ መበል ሻድሻይ ንሪኦ ድማ ስትረስ ወይ ድማ ጭንቀት ንብሎ እዩ። ካብ ዓቐን ንላዕሊ ምጭናቕ ህርመት ልብና ጸቕጢ ደምና ናይ ኮሌስትሮል በዝሒ እውን ንኽውስኽን ከምኡውን ናይ ሽጋራ ምትካኽን ኣልኮል ምስታይ ሓደጋ እውን ብምውሳኽ ተጽዕኖ የምጽእ እዩ። ካብዚ ብተወሳኺ ድማ ጭንቀት ኣድሪናሊን ንኽልቀቕ ብምግባር ህርመት ልብኹም ንኽውስኽ ብምግባር ናይ ኣርቲሚያስ ስጋኣትና የውስኾ እዩ። ከምቲ ቅድም ኢለ ዝሓበርኩልኩም ኣርቲሚያስ ማለት ጥዕኑ ዘይሓለወ ህርመት ልቢ እዩ። ስለዚ ጭንቀትኩም ምቕናስ ነዞም ሓደጋታት ንምቕናስ ዝሕግዘኩም እዩ። ንጭንቀት ምቕናስ ድማ ከም ዮጋ ዝኣመሰሉ ስፖርታዊ ምንቅስቓሳት ብምስራሕን ኣብ ትርፊ ግዜኹም ድማ ፍትሕ ዘብለኩም ከዝናነየኩም ኣብ ዝኽእል ቦታ ብምሕላፍ ንጭንቀት ክትቀንስዎ ትኽእል ኢኹም። ሽዑ ድማ ጥዕናኹም ዝተሓለወ ክትገብሩ ትኽእል ኢኹም። ኣብ መበል ሻውዓይ ንሪኦ ድማ ናይ ድቃስ ሰዓት ምቕናስ ወይ ድማ ካብ ዓቐን ንላዕሊ ምድቃስ እዩ። እኹል ድቃስ ምርካብ ንናይ ልቢ ጥዕና ጥቕሚ ዘለዎ እዩ። ድቃስ ምስኣን ድማ ንልዑል መጠን ኮሌስትሮል በዝሒ፣ ንሕማም ሽኮር፣ ንጸቕጢ ደም ካብ ዓቐን ንላዕሊ ርጉድን ንናይ ሕማም ልቢ ተቓልዕነትኩም የውስኾ እዩ። ብተመሳሳሊ ድማ ካብ ዓቐን ንላዕሊ ምድቃስ ንናይ ልብን ካርዲዮቫስኩላር ሕማማት ናይ ምቅላዕ ዕድልና የውስኾ እዩ። ንዓበይቲ እኹል ድቃስ በዝሒ ኣብ ሓደ መዓልቲ ካብ 7 እስካብ 9 ሰዓት እዩ። ስለዝኾነ እኹል ድቃስ ክትረኽቦ ኣለኩም። ካብ ዓቐን ንላዕልን ካብ ዓቐን ንታሕቲ ድቃስ ምድቃስ ኣብ ልብኹም ከቢድ ጉድኣት ከብጽሕ ዝኽእል እዩ። ኣብ መበል ሻምናይ ንሪኦ ድማ ናይ ሕማም ልቢ ምልክታት ሸለል ምባል እዩ። ንኣብነት ከምኒ ናይ ቸስት ሕማም፣ ህርመት ልቢ ምውሳኽን ምቕናስን፣ ናይ ትንፋስ ምሕጻር፣ ድኻም፣ ዕውሉል ምባል፣ ረሃጽ ምብዛሕ ዝኣመሰሉ ናይ ልቢ ጸገም ምልክታት ሸለል ክትብሉ የብልኩምን። እዞም ምልክታት ቅልጡፍ ሕክምና ዝደልዩ እዮም። ናብ ከቢድ ሕማም ልቢ ስትሮክ ከቃልዑ ስለ ዝኽእሉ እዩ። ስለዚ ቀልጢፍኩም ነዞም ምልክታት ክትሪኡ እንተለኹም ናብ ሕክምና ክትከዱ ኣለኩም። እንተዘይኮይኑ ግና እስካብ ሞት ዘብጽሑ ከበድቲ ሓደጋታት እዮም። ኣብ መበል ታሽዓይ ንሪኦ ድማ ናይ ቼክኣፕ ግዜኹም ዘይምሕላፍ እዩ። ኣብ ዝማዕበሉ ሃገራት ኩሉ ሰብ በብግዚኡ ናይ ጥዕና ቼክኣፕ ይገብር እዩ። ኣባና ብዙሕ ዘይተለመደ ነገር እዩ። ኮይኑ ግና ቼክኣፕ ምልማድን ናይ ቼክኣፕ ግዜኹም ዘይምሕላፍን ንናይ ልብኹም ጥዕና ኣገዳሲ ነገር እዩ። ኣብ መበል 10 ናይ መወዳእታን ንሪኦ ድማ ሕማም ልቢ ከም ዘለኩም እንተፈሊጥኩም ማለት እውን ናብ ሕክምና ብምኻድ ሕማም ልቢ እንተሃሊኩም ምስ ተረጋገጸ ናይ መድሓኒት ሰዓትኩም ዘይምስጋር እዩ። ዝተዋሃበኩም መድሓኒት ኣብ ሰዓቱ ምውሳድ ኣገዳሲ ነገር እዩ። ምክንያቱ እንታይ እዩ? ናብ ዝኸፍአ ሓደጋ ከብጽሐኩም ስለ ዝኽእል እዩ። ስለዚ እዞም 10 ልምድታት ካብ መዓልታዊ መነባብራኹም ብምጥፋእ ናይ ልብኹም ጥዕና ዝተሓለወ ክትገብሩ ትኽእል ኢኹም። ናይ ልብኹም ጥዕና ዝተሓለወ እንተኾይኑ ድማ ተመነይዎ ጥዕናኹም ተሓልዩ ብህይወት ንኽጸንሑ ዝሕግዘኩም እዩ። እንተዘይኮይኑ ግና ንልብኹም ናብ ሓደጋ ብምእታው ልብኹም ናብ ሓደጋ እንተኣትዩ ድማ ሞት ከጋጥመኩም ስለ ዝኽእል እዩ። ስለዚ ካብዞም 10 ልምድታት ክትቁጠቡ ኣለኩም። ነዚ ኢለ ናይ ለማዓንቲ መደበይ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያኔለይ